ስሙይ ሙላ የለ ይባሃል ናይ ወረዳ ላዕላይ ማንጮ ሕርሻ ገጠር ልምዓት በዓል ሞያ እየ እዚ ዘለና ኣሎ ጣብያ ዓዲ ፀሓፊ እዩ ናብዚ መምፅኢና ምክንያት እውን ናይ ለኣከ ያለም ሞዴል ሓረስታይ ኣብ ፃዕዳ ዩርያ ኣብ ጣፍ ኣጠቃቅማ እቲ ብተግባር ንምርኣይ ናብ ኣይተ ለኣከ ያለም ናብኡ ነብል ማለት እዩ። ከመ ሓድርካ ለኣከ? ከመይ ከ? ሰላም ድዩ? ከመኒ ዝራእቲ ፀሓይ ትፀሃላካ ይመስለኒ። ከመይ ከ? እሞ ኣነ መምፅየይ ከምቲ ትማል ተቋፀርና እዮ ዩርያ ኣጠቃቅማ ኣብ ጣፍ ዘለካ ብሉፅ ተመክሮ መተመሓላልፈና እዩ እሞ ፈቃደኛ ዲኻ? ያው ዘለኒ ተመክሮ ንክሕልፍ ፈቃደኛ እዩ። እሺ እሞ ለኣከ እቲ ፈቃደኛ ካብ ዝኾንካ ኣመስጊና። ዩርያ ማእዚ ኢኻ ትጥቀም ክንደይ ዓቐን ከውፅኢኻ? ቢያንስ ንታ መሬትካ ክንደይ ዓቐን ካውፅኢኻ ኣላ? ማእዚ ኢኻ ትጥቀም? እንታይ ኢና ጥንቃቄ ክንገብር ንኽእል ዝብል ተመክሮ እንታይ ኣለካ? ያው እታ መሬተይ ናይ ክልተ ፅምዲ እያ ኣውፅኤላ ዘለኹ ዩርያ ያው 50 ኪሎ እያ። ሕጂ ቀዳማይ ፅህያ ይበፅሕና ኣለና። ሕጂ ግን እታ ፍርቃ ሕዚ ክንገብራ ኢና። እቲ መዓልቲ ካብ 15 ክሳብ 18 መዓልቲ ዘሎ ፅሂና እታ ፍርቂ ማለት 25 ኪሎ ሕዚ ንገብራ ማለት እዩ። ካብኡ ቀፂልና ድማ ካብ 35 ክሳብ 40 ዘሎ ሜትና ካልኣይ ፅህያ ፅሂና እታ ፍርቃ ድማ ሜትና ሸዓ ንጥቀመላታ ዩርያ ማለት እዩ። እሽሞ ለኣከ እቱ ዘውፀኻዮን ነቲ ኣጠቃቅማ ነገርካና ኣለኻ። እዚ ኣብ ተግባር ቅድሚ ምእታውና ክንክትከሎ ዝግብአና ብያንስ እቲ ዩርያ ኣብ ጥቕሚ ንክውዕል ወይ ከዓ ምስ ዝራእቲ ንክበልዖ እንታይ ክንገብር ኣለና? ያው ኣብቲ ዩርያ ኣጠቃቅሙኡ መጀመርያ ክንገብር ከለና ሓመድ ክለብስ ኣለዎ። ያው ካብቲ ተኽሊ ወይ ከዓ ካብቲ ሱር ርሕቕ ኢልና ድማ 5 ሰንቲሜትር ርሕቕ ኢልና ኢና ክንገብር ዘለና። ካብኡ ከምቲ ዘልኩካ ድማ ሓመድ ክነልውሰ ኣለና። ናብኡ ተቐሪቡ ናብቲ ስሩ ድማ ጉድኣት ከም ዘለዎ ወይ ከዓ ጉድኣት ከም ዘስዕበሉ ነቲ ተኽሊ እዩ። እሺ እሞ ለኣከ ከምቲ ዝበልካዮ እቲ ዩርያ ትኽክለኛ ክኸውን እንተኮይኑ ሓመድ ክለብስ ኣለዎ፣ ካብ ተኽሊ ከዓ 5 ሴንቲሜትር ክነርሕቆ ኣለና ኢልካ ኣለኻ። እንታይ ጉድኣት ከየብፅሖ ኢና ወይ ከዓ እንታይ ጉድኣት ከየበፅሖ እዩ ከምኡ ኢልና ንጥቀመሉ ዘለና እቲ ዩርያ ማለት እዩ? ያው እቲ ከምኡ ኣጠቃቅማና እቲ ካብ ተኽሊ ወይ ከዓ ካብ ሱር 5 ሰንቲሜትር ርሕቕ ኢልና ንገብሮ ዘለና ዩርያ ብተፈጥሩ ሃፋፊ እዩ። ስለዚ ንኸይሃፍፍ ንደፍነ ኣለና። ካብኡ ድማ እንደገና ሜስና ካብኡ ካብ ተኽሊ ሱር ኣርሕቕ ቢልና ንገብረሉ ዘለና ምክንያት ማይ እንተዘይብሉ ተኮይኑ ወይ ከዓ ፀሓ እንተሓዲሩ ምስ ገበርናሉ ነቲ ሱሩ ንኸይመጦ ኢና ከምኡ ንጥቀመሉ ዘለና። እሺ እሞ ለኣከ እቲ ዝበልካና ሓሳብ ብክለሰ ሓሳብ ገሊፅካና ኣለኻ። ናፀሓኻዮ እውን ኢኻ ፀኒሕኻና ይፅህዩ እኒሄው ፅህ ኢኻ ነርካ ማለት እዩ። ሕዚ እቲ ዩርያ ኣበይ ትቕመጥ ከመይ ለያ ትቕመጥ ብተግባር ክተርእየና? እሺ እሞ ብተግባር ከሪአካ ያው ትማል እውን ማይ ስለ ዝውዐ ጠሊ ስለ ዘለዎም ዩርያ እውን ሒዘ መፅ እየ ብተግባር ከሪአካ። ሽ ያው እታ ኣጠቃቅማና ካብዛ ተኽሊ ናዚኣ ናዛ ባይታ ማለት 5 ሰንቲሜትር እያ። ያው እዚኣ ከምዚኣ ገርና ንፅሕራ ከምዚኣ ገርና ንፅሓርና እያ። ያው ታ ዩርያ በዚ ኣብታ መስመር ከምዚኣ እንዳገበርና ንኸይድ ድሓር ከምኣ ገርና ኸይድና እዚኣ ድማ ዝሓመድ ድማ ነልብሳ ማለት ነደፍና። ያው ከምዚ ንገብሮ ዘለና ምክንያት ኣብዝ ሓለፈ ስኢልና ኢና በቲና ንገብረሉ ነርና። ያው በቲና ምስ ገበርናያ ግን ኣበይ ከም ዝውዕል ኣይፍለጥ ነይሩ ይባኽን እዩ። ናይ ሕጂ ግን ኣጠቃቅማ ፅቡቅ እንተኣሽሙ ንኽይባኽን ያው ኢና ብከምዚ ንጥቀመሉ ዘለና። ሽሞ ለኣከ ካብ ክልሰ ሓሳብ እስካብ ተግባር ዩርያ ኣጠቃቅማ ኣብ ጣፍ ኣርኢኻና ኣለኻ ንካልኦት ሓረስቶስ እንታይ ተመክሮ ተመሓላልፈልና?
ያው ኣነ ክሕልፎ ዝደሊ ተመክሮ ያው ምህርትና ንክዓቢ ተኮይኑ ሓደ ኣብቲ መጀመርያ ፅህያይ ክንፅህ ተለና ወይ ከዓ ዩርያ ክንገብር ተለና ካብ 15 ክሳብ 18 ዘሎ መዓልቲ ፅህያይ ምፅሃና ነፃ ታብ ፅህያይ ኮይኑ ክንጥቀመ ኣለና። ያው ኣብቲ ካልኣይ ፅህያይ ድማ ካብ 35 ሰብ 4 ዘሎ መዓልቲ ፅሂና ሜትና እንደገና ንገብረ ኣለና ማለት እዩ። ሕጂ ኣነ ክሕልፎ ዝደሊ መልእኽቲ ያው እቲ ዩርያው ምስ ገበርና ኣሉ ሓመድ ክነልውሰ ኣለና ስኢልና ንኸይባኽን ካብቲ ጣፍ ናብ መሬት ዘሎ 5 ሰንቲሜትር ኣርሒ ቀቢልና ክንደፍነ ኣለና ማለት እዩ ሓመድ ክነልውሰ ኣለና። ስለዚ ኩሉ ሓረስታይና ምህርቱ ንክዓቢ ወይ ከዓ እቶቱ ንኸድንፍዕ ያው በተን ከምቲ ኣነ ዝጥቀመ ዘለኹ መዓልተይ ሓልየ ንክጥቀም መልእኽተ የመሓላልፍ። ሽሞ ለኣከ ዘለካ ተመክሮ ዩርያ ኣጠቃቅማ ኣብ ጣፍ ዘሕለፍ ከልና የቐኒ የልና ኣነ እውን የቐኒ የለ። ሽሞ ከም እቲ ዝረኣናየ ካብ ክለሰ ሓሳብ ስካብ ናይ ተግባር ኣብ ናይ ለኣከ ያለም ዝረኣናየ ሓረስታይ ግን ኣብዚ ክንክተሎም ዝግበአና ናይ ትግበራ ነጥብታት ሓደ ናይ ፀሓያይ ውፅፅር ዝምልከት ካብ 15 ካብ 18 ዘለ ፀሓያይ ፅሒና ኣሽዕቲ ዩርያ ክንጥቀም ኣለና ተቀዳማይ ምዕራፍ ማለት እዩ ተቀዳማይ ደረጃ ዚኢና ክንጥቀም ዘለና። እቲ ካልኣይ ክንክተሎ ዝግበአና 5 ሰንቲሜትር ካብ ተኽሊ ኣርሕቅ ክነብሎ ኣለና ዩርያ ክንጥቀም ዘለና ምክንያቱ ተብዙ ክንጥቀሞ ዝግበአና ዩርያ እንድሕረ ፀጊዕናዮ ማይ ካብቲ ሱር ናይ ተክሊ ስለ ዝወስድ ከቃፅል ስለ ዝኽእል 5 ሴንቲሜትር ርሕቅ ክነብሎ ኣለና። ተሳልሳይ ሓመድ ክለብስ ኣሎ ሃፋፋ እዩ ዩርያ ካፍ ስለ ዝኽእል ሓመድ ክለብስ ኣሎ ተኽሊ ክጥቀመሉ እንድሕር ኮይኑ እቲ ናይ ራብዓይ ዘሎ ደረጃ ከዓመይ ከምታ ልክዕ ከምታ ናይ ቀዳማይ ፀሓየ ፀሃናያ ካብ 35 መዓልቲ እስካብ 4 መዓልቲ ካልኣይ ፀሓየ ፅሂና እቲ ካልኣይ ታፍርቂ ዘቐመጥናያ ዩርያ እውን ከምኣ ክንጥቀመላ ዘለና ማለት እዩ። እቲ ናይ መጠረሻ ሓምሻይ ዘለና ዝራእትና ዝለዕለ ምህርትን ንድሕር ክበና ኮይኑ ካብ በላዓትን ሕማማትን እውን ነፃ ንክንገብሮ ኣለና ዝብል ሓሳብ ኣለኒ። ስለዚ ኣብ መጠረሻ ክሕልፎ ዝደሊ መልእኽቲ እቱ ዝረኣናዮ ካብ መጀመርያ እስካብ ናይ መጠረሻ እስካብቲ ናይ ተግባር ዩርያ ኣጠቃቅማ ኣብጣፍ ኩሉ ሓረስታይ ተጠቒሙ ናብርኡ ከመሓይሽ እቶቱ ከደንፍዕ መልእኽተ የመሓላልፍ የቐኒ የለን።